ሰላም ተኸታተልተይ ከመይ ኣለኹም? ኣነ እግዚአብሔር ዝተመስገነ ይኹን ዳሕና እየ። ኣብ ናይ ለማዓንቲ መደበይ ንጾታዊ ርክብ ናይ ረጓዶ ናይ ቀጣን ጓል ኣንስተይቲ ብልዕቲ ዕግበት ይህብ ወይ ከዓ ይጥዕም ብዝብል ርእስቲ መደብ ሒዘልኩም መፅእ ኣለኹ። ናብ መደበይ ከኣቱን ከለኹ ኣብዝሓ ደቂ ተባዕትዮ ናይ ሓፃር ጓል ኣንስተይቲ ብልዕቲ ዘዕግብ እዩ ይብሉ፣ ሓደ ድማ ናይ ነዋሕ ጓል ኣንስተይቲ ብልዕቲ ዕግበት ይህብን ዝብሉ ኣለዉ። ንሓንቲ ጓል ኣንስተይቲ ብርሕቐት ርኢና ማለት እውን ቁመታ፣ ርጉደታ፣ ቅጥነታ ርኢና ናይ ብልዕታ ምስፋሕን ምፅባብን ኣብ እዋን ጾታዊ ርክብ ክንደየናይ ብልዕታ ይጥዕምን የዕግብን ዝብል ነገር ብቐሊሉ ትፈልጥሉ ሳይንሳዊ ሓሳባት ክነግረኩም እየ። ከም ዝፍለጥ ኣብ እዋን ጾታዊ ርክብ ጽብብ ዝበለ ብልዕቲ ንደቂ ተባዕትዮ ናይ ርክብ ዕግበት ከም ዝህቦም ዝፍለጥ እዩ። ብፍላይ ኣብ ሓበሻ ናይ መትሎይ ሳይዝ ንእሽተይ እዩ ኢሎም ዝሓስቡ ብዙሓት እዮም። ስለዝኾነ ድማ እዩ ናይታ ጓል ኣንስተይቲ ብልዕቲ ጽብብ ዝበለ ተዝኾነሎም ዝምነዩ። በዚ ዝተለዓለ እዩ ኣብዝሓ ደቂ ተባዕትዮ ናይ ሓፃር ጓል ኣንስተይቲ ብልዕቲ ጸቢብ እዩ፣ ናይ ነዋሕ ገፊሕ እዩ ዝብሉ። እዚ ነገር እዚ ሓቂ ድዩ? ነዋሕትን ሓፀርትን ደቂ ኣንስትዮ ኸ ዘለወን ብልዕቲ ኣፈላላይ እንታይ እዩ? ቀጠንትን ረጎድትን ደቂ ኣንስትዮ ዝህብኦ ናይ ጾታዊ ርክብ ዕግበት ኣፈላላይ ኣለዎ ዶ ዝብል ነገር ብሳይንሳዊ መረዳእታ ክነግረኩም እየ። ቅድሚ ናብ መደበይ ምእታወይ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ፣ ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ነዚለ ናብ መደበይ ከኣቱን ከለኹ ናይ ሓንቲ ጓል ኣንስተይቲ ብልዕቲ ሰፊሕ ድዩ ጸቢብ፣ ዕግበት ዝፈጥር ድዩ ኣይኮነን ዝብል ነገር ገና ብርሑቕ ርኢኹማ ንምፍላጥ እቲ ቀዳማይ ንሪኦ ብኣንጻር ናይ ጎሎ ምስፋሕን ምፅባብን ኣተሓይዝና ንሪኦ እዩ። ጎሎአን ሰፊሕ ዝኾና ደቂ ኣንስትዮ ብልዕተን እውን ሰፊሕ ከም ዝኾን ሳይንስ የርኢ እዩ። እዚ ዝኾነሉ ምኽንያት ናይ ጎሎአን ናይ ጎኒ ኣዕጽምተን እናሰፍሐ ብዝኸደ ቁፅሪ ኣብ ብልዕተን ከባቢ ዘለው ኣዕጽምተን እውን ናይ ምስፋሕ ዕድሉ ስፍሕ ዝበለ ስለ ዝኸውን እዩ። ኣስዒቡ እውን ኣብ ብልዕታ ከባቢ ንብልዕታ ጸቢብ ዝገብሩ ስጋታት ስለ ዝረሓሓቑ ብልዕታ እውን ብኡ ልክዕ ይሰፍሕ እዩ። ስለ ዝኾነ ጎሎአን ስፍሕ ኢሉ ቅጥን ዝበላ ደቂ ኣንስትዮ ብልዕተን ሰፊሕ ከም ዝኾን ክትፈልጡ ኣለኩም። ኮይኑ ግን ጎሎአን ስፍሕ ዝበለ ኮይኑ መቐመጨን ግጅፍ ዝበለን ብዝሕ ዝበለ ስጋ እንተሃልይዎን ማለት እውን ኣብ ብልዕተን ኣብ ሸለፈን ከባቢ ብዝሕ ዝበለ ስጋን ናይ ስብሒ በዝሒ እንተሃልይዎን ብልዕተን ናይ ምስፋሕ ዕድሉ ጸቢብ እዩ። ጎሎአን ሰፊሕ ኮይኑ ኣብ መቐመጨን ኣብ ሸለፈን በዝሒ ስጋ ዘይብለን ደቂ ኣንስትዮ ግና ብልዕተን ሰፊሕ እዩ ዝኸውን። ምስ እዚ ዝተተሓዘ ድማ ጎሎአን ጸቢብ ወይ ከዓ ንእሽተይ ኮይኑ መቐመጨን ናብ ድሕሪት ውፅእ ኢሉ ስፍሕ ዝበለ መቐመጫ ዘለወን ደቂ ኣንስትዮ ብልዕተን ብጣዕሚ ጽብብ ዝበለ እዩ። ብምንታይ እዩ ብልዕተን ጽብብ ዝበለ ዝኸውን ዝብል ነገር ክንርኢ ከለና ናይ ጎሎአን ኣዕጽምቲ ጸቢብን ዝተቐራረበን ስለ ዝኾነ ኣብ ብልዕተን ከባቢ ዘሎ ኣዕጽምተን እውን ናይ ምእካብ ዕድሎም ሰፊሕ ስለ ዝኾነ እዩ። ኣስዒቡ እውን ኣብቲ ከባቢ ዘሎ ስጋአን ናብ ሓደ ተኣኪቡ ነቲ ብልዕተን ጸቢብ ዝገብረሉ ዕድል ሰፊሕ ስለ ዝኾነ እዩ። ካብዚ እንታይ ኢኹም ትርድኡ? ክነጠቓልሎም ከለና ጎሎአን ስፍሕ ኢሉ ቅጥን ዝበላ ደቂ ኣንስትዮ ብልዕተን ገፊሕ ከም ዝኸውን እዩ። ኮይኑ ግን ጎሎአን ስፍሕ ዝበለ ኮይኑ መቐመጨአን ብዙሕ ስጋ ዘለዎ ማለት እውን ግጅፍ ዝበለን እንተኾይኑ ኣብ ሸለፈን ከባቢ እውን ብተመሳሳሊ ብዝሕ ዝበለ ስጋ እንተሃልይወን ብልዕተን ጸቢብ ዝኾነሉ ዕድል ሰፊሕ እዩ። ኮይኑ ግን ጎሎአን ሰፊሕ ኮይኑ ቀጠንቲ ደቂ ኣንስትዮ ናይ ብልዕተን ስፍሒ ካብተን ጎሎአን ስፍሕ ኢሉ መቐመጨአን ገጅፍ ዝበለ ደቂ ኣንስትዮ ናይ ብልዕተን ስፍሒ ዝበለጸ እዩ ዝኸውን። እቲ ካሊእ ዝረኣናዮ ጎሎአን ሰፊሕ እንዳሃለወ መቐመጨአን ንድሕሪት ውፅእ ዝበላ ደቂ ኣንስትዮ ብልዕተን ብኣንጻሩ ጽብብ ዝበለ ከም ዝኸውን ኣቐዲመ ነጊረኩም እየ። ነዚለ ናፍቲ ካልኣይ ከኣቱ እንተለኹ ብናይ ሰውነታ ቅርፂ እንፈልየሉ እዩ። ደቂ ኣንስትዮ ቀጠንቲ እንተኾይነን ቅጥነተን ኣብ ብልዕተን ከባቢ ስፍሓት ንኽፍጠር ይገብር እዩ። ረጎድቲ ደቂ ኣንስትዮ ብኣንጻሩ ጽብብ ዝበለ ብልዕቲ ኣለወን። ምኽንያቱ እንታይ እዩ? ረጎድቲ ደቂ ኣንስትዮ ኣብ ብልዕተን ከባቢ ናይ ስጋ በዝሒ ስለ ዘለወን እዩ። እቲ ስጋ ምስ ኣዕጽምተን
ዝተጸጋግዐ ስለ ዝኸውን ጽብብ ዝበለ ብልዕቲ ንኽህልወን ይገብር እዩ። ቀጠንቲ እንተኾይነን ግና ኣብ መቐመጨን ከባቢ ኣብ ሸለፈን ከባቢ ቀጠንቲ እንተኾይነን ብኡ ልክዕ ብልዕተን ናይ ምስፋሕ ዕድሉ ስፍሕ ዝበለ እዩ። ምክንያቱ እንታይ እዩ? ልክዕ ከምተን ረጎድቲ ደቂ ኣንስትዮ ኣብ ውሽጢ ብልዕተን ከባቢ ከምኡውን ኣብ መቐመጨን ከባቢ ንዘሎ ናይ ብልዕቲ ዕጽምቲ ኣኪቡ ዝሕዞ ስጋ ስለ ዘይብሉ ክፍቲ ናይ ምዃን ዕድሉ ዝሰፍሐ ስለ ዝኾነ እዩ። እቲ ሳልሳይ ንሪኦ ምስ ቁመት ዝተተሓዘ እዩ። ነዊሕ ቁመት ዘለዋ ጓል ኣንስተይቲ ካብ ጫፍ ብልዕታ እስካብ ማሕፀና ዘሎ ቦታ ብጣዕሚ ሰፊሕ እዩ ዝኸውን። ንምንታይ እዩ? ብጣዕሚ ብዝነውሓ ቁፅሪ ካብ ብልዕተን እስካብ ማህፀነን ዘሎ ዓፅመን ዝነውሐ ስለ ዝኸውን እዩ። ስለ ዝኾነ ናይ ነዋሕቲ ደቂ ኣንስትዮ ብልዕቲ ውሻጠ ዘለዎ ንክኸውን ይገብሮ እዩ። እዚ ድማ ኣብ እዋን ጾታዊ ርክብ ናይ ትወዲ ብልዕቲ ብጣዕሚ ነዊሕ ተዘይኮይኑ ኣብ እዋን ጾታዊ ርክብ ትረኽብዎ ዕግበት ዝነኣሰ ስለ ዝኸውን እዩ። ብተጻራሪ ድማ ቁመተን ሓፀርቲ ዝኾና ደቂ ኣንስትዮ እንተኾይነን ንሰን እውን ካብ ጫፍ ብልዕተን እስካብ ማህፀነን ዘሎ ርሕቀት ብጣዕሚ ዝተቐራረበ ስለ ዝኸውን ቀልጢፈን ናይ ምዕጋብን ነቲ ወዲ ተሓጓስን ዕግበትን ክፈጥራሉ ይኽእላ እየን። ንሰን እውን ብሓፂር መትሎ ክዓግባ ዝኽእላሉ ዕድል ስፍሕ ዝበለ እዩ ዝኸውን። ምስ እዚ ኣተሓይዘ ሓደ ቀሊል ሓሳብ ክነግረኩም እየ። ብልዕትኽን ምስ ቁመት ምንዋሕ ወይ ከዓ ምስ ሰውነትክን ምቕጣን ዝተተሓዘ ዝገፍሐክን ደቂ ኣንስትዮ ክትሰርሕዎ ዝግባእ ኤክሰርሳይዝ ኣሎ፣ ማለት እውን ክትስራሕ ዘለዎ ስፖርታዊ ምንቅስቃስ ኣሎ። እዘን ኤክሰርሳይዝ ወይ ከዓ ስፖርታዊ ምንቅስቃስ ብምስራሕ ኣብ ብልዕትኽን ከባቢ ንዘሎ ጭዋዳታት ብምጥንካር ንብልዕትኽን ጸቢብ ክትገብራሉ ትኽእላሉ ኤክሰርሳይዝ እዩ። ብፍላይ ንግሆ እንዳተሳኽን ተትሰርሓ ብጣዕሚ ብዝሓፀረ ግዜ ለውጢ ዘርእዩ ኤክሰርሳይዝ እዮም። እቲ ቀዳማይ ኤክሰርሳይዝ ንሪኦ እንታይ እዩ? ኢድክን ናብ ቅድሚት ቀጥ ኣቢልክን ብምዝርጋሕ እግርኽን ቁሩብ ክፍት ኣቢልክን እንተንኣሰ ካብ 30 እስካብ 40 ሓፍ ኮፍ ምስራሕ እዩ። ኣብዚ ኤክሰርሳይዝ ብፍላይ ኣብ መቐመጫኽን ኣብ ሸለፍክን ከምኡውን ኣብ ብልዕትኽን ከባቢ ንዘሎ ጨዋዳታት ኣጥንኪርክን ብልዕትኽን ጸቢብ ንኽኸውን ዝገብር ኤክሰርሳይዝ እዩ። እቲ ካልኣይ ንሪኦ ኤክሰርሳይዝ ብሕቆኽን ደቂስክን ክልተ እግርኽን ኣግጢምክን ቀስ እንዳበልክን ናብ ላዕሊ ሓፍ ምባል ምምላስ ሓፍ ምባል ምምላስ እዩ። እዚ እውን እንተንኣሰ እስካብ 30-40 ግዜ ምስራሕ ኣድላይ እዩ። እቲ ሳልሳይ ንሪኦ ኤክሰርሳይዝ ተንበርኪክን ሓደ እግርኽን ናብ ድሕሪት ምዝርጋሕን ምምላስን ምዝርጋሕን ምምላስን እዩ። እንተንኣሰ 20 እንዳሰራሕክን ብምዕራፍ ብመዓልቲ እስካብ 3 ግዜ ተትሰርሓ ከምተን ቀዲምና ዝረኣናየን ኤክሰርሳይሳት ናይ መቐመጫኽን ናይ ሸለፍክን ናይ ብልዕትኽን ጨዋዳታት ብምጥንካር ብናይ ቁመት ምንዋሕ ዝተለዓለ ብናይ ሰውነት ምቕጣን ዝተለዓለ ብልዕትኽን ዝሰፍሐክን ደቂ ኣንስትዮ ነዘን 3 ኤክሰርሳይሳት ብምስራሕ ናይ ብልዕትኽን ስፍሓት ክትቀንሳ ትኽእላ ኢኽን። ማለት እውን ንብልዕትኽን ጽብብ ዝበለ ክትገብራሉ ትኽእላሉ ዕድል ኣለዎ እዩ። ንናይ ሎማዓንቲ መደበይ ከጠቓልሎን ከለኹ ሓንቲ ጓል ኣንስተይቲ ብርሑቕ ጥራሕ ብምርኣይ ቁመታ ክኸውን ይኽእል፣ ብናይ ሰውነት ርጉዳን ቅጥናን ክኸውን ይኽእል፣ ብናይ ጉሉኣ ምስፋሕን ምጽባብን ክኸውን ይኽእል፣ ብናይ መቐመጫ መግጃፍን ምንኣስን ዝተተሓዘ ክኸውን ይኽእል። ብዘን ኩለን ነገራት ናይ ሓንቲ ጓል ኣንስተይቲ ብልዕቲ ሰፊሕ ድዩ ጸቢብ ዕግበት ዝፈጥር ድዩ ኮነን ዝብል ነገራት ክትፈልጣሉ ትኽእላሉ መደብ እዩ ነይሩ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። ይቕኒለይ።